ዝኾነ እዋን ድምፁ ብጣዕሚ ሕማቕ ተባሂሉ ናይ ሬድዮ ቀራቢ ከይኸውን ብኩለን ሬድዮ ጣብያታት እቲ ሃገር ተነፂጉ ነይሩ። ሕዚ ድምፁ ቀንዲ መለለይን መፍትሑን እዩ። ን50 ዓመታት ዝተዋስአን ኣስታት 200 ፊልምታት ዝሰርሐን ኣብ ታሪክ ህንዲ ሲኒማ ዋላ እውን ዓለም ሲኒማ እቲ ዝተናኣደ ዝተኸበረ ተፅዕኖ ሓላርኒ ሰብ እዩ። ናይ ሎማዓንቲ ክቡር ጋሻና ገዲም ተዋሳኣይ ኣሚታብ ባቻን ታሪክ ህይወት አሚታብ ባቻን ሙሉእ ስም አሚታብ ሃርቫንሽ ሬይ ሻሪዋስታቫ ሳጓ ሙና ቢግቢ አንግሪ አንግማን አሚት ሻንሻ ኦፍ ቦሊውድ ከምኡውን ስታር ኦፍ ዘ ሚሊኒየም ሞያ ተዋሳኣይ ቴሌቪዥን አቅራቢ አዳላዊ ፊልም ደራፋይ ደራሲ ሙዚቃ ነበር ፖለቲከኛ ናይ ትምህርቲ ደረጃ ባችለር ኦፍ ሳይንስ ከምኡውን ባችለር ኦፍ አርትስ ፈለምቲ ስራሕቲ ናይ ቦሊውድ ፊልሚ ሳት ሂንዱስታኒ ብ1999 ዓመተ ምህረት ፈረንጂ ናይ ሆሊውድ ፊልም ደ ግሬት ጋስባይ ብ2013 ዓመተ ምህረት ፈረንጂ ከምኡውን ከም መፍረይ ፊልም ቴሬ ሜሪ ሳፕነ ብ1996 ቴሌቪዥን ኮምበንጋ ክሮፖቲ ብ2000 እምነት ሂንዳይዝም ዝምባለ ምድራፍ ምንባብ ምርባብ ወይ ከዓ ብሎጊንግ መንበሪ ቦታ ኣብ ሙምባይ መሃራሽተራ ህንዲ ናይ ፈለማ ህይወቱ አሚታብ ሃርቫንሽ ባቻን ብፍላይ በአሚታብ ባቻን ዝፍለጥ ኣብ አልሃበድ ኡተር ፕረዴሽ ህንዲ ጥቅምቲ 11 1942 ዓመተ ምህረት ፈረንጂ እዩ ተወሊዱ ኣብቲ ሽዑ ግዜ ህንዲ ኣብ ናይ ብሪቲሽ ግዛኣት እያ ነይራ ክሳብ ድሕሪ 5 ዓመት ነፃ ይወፀት ነይራ ኣባ አሚታብ ዶክተር ሃርቫንሽ ሬይ ውሩይ ናይ ህንዲ ገጣማይ ነይሩ ኣዲኡ ተጂ ባቻን ከዓ ፍልጥቲ ተኸታሊት እምነት ሲኽነት እያ ነይራ አሚታብ በኹር ገዛ እዩ ኣጂታብ ዝበሃል ሓደ መናእስ ሓው ኣለዎ አሚታብ ማለት ዘይጠፍእ መብራህቲ ማለት እዩ አሚታብ ቅድሚ ኣብ ዴሊ ዩኒቨርሲቲ ኣትዩ ባችለር ኦፍ አርትስ ዲግሪ መሓዙ ኣብ ሸርወድ ኮሌጅ ሓዳሪ ቤት ትምህርቲ ተማሂሩ ምስተመረቀ ኣብ ካልካታ ናይ ፅዕነት ኣገልግሎት ደላሊ ኮይኑ ሰሪሑ ድሕሪ ቁርብ ዓመታት ኣብ ካልካታ ምስ ሰርሐ አሚታብ ሎብ ተበጊሱ ቦሊውድ ንምእታው ክፍትን ናብ ቦምበይ ክኸይድ ወሲኑ ኣብቲ ሽዑ ግዜ ህንዲ ካብ ግዝኣት ንክልተ 10 ዓመታት ነፃ ወፂኣ ስለ ዝነበረት ህንዲ ሲኒማ ጠጢዑ ነይሩ ፈለማ ናይ ፊልሙ ሞያ ብ1999 አሚታብ ሳት ሂንዱስታኒ ወይ ከዓ 7 ህንዳውያን እትብል ናይ መጀመርታ ፊልም ሰሪሑ ዋላ እኳ እታ ፊልም ኣብ ቦክስ ኦፊስ እንተወደቐት አሚታብ ናይ ዳይሬክተራት ቀልቢ ክማርክ ኢሉ እዩ ሽዑ ናይ ፊልም ሕቶታት ከምብስብስዎ ጀሚሮም ኣብ ፈለማ ሰብዓታት ኣብ ተኸታተልቲ ዕዉታት ናይ ህንዲ ፊልምታት አሚታብ ብተመልከቲ አንግሪ አንግማን ብዝብል ስም ህቡብ ኮይኑ ኣብ ዛንጀር ፊልም ከም ቀንዲ ተዋሳኣይ ዝነበረ ግደ ከኸው ኣክሽ ፊልም ሄሮ ክኸውን እውን ኣኺልዎ እዩ አሚታብ ኣብ ከምኒ ላዋሪስ ኮሌ ናሲብ ሲልሲላ ሸራቢ ከምኡውን ጃድጋር ዝበሉ ፊልምታት ዘርእዮ ብቕዓት ደገፍቲ እቲ ነዊሕን ምልኩዕን ኣክሽን ሄሮ ኣመና ከፍቅርዎ ኮይኖምን ብዙሓት ፋንፌር ኣዋርድስ ወይ ከዓ ብደገፍቲ ዝመረፅዎ ዝወሃብ ፊልም ሽልማት ንኽዓትር ገይሮሞ ካብ 1970ታት ክሳብ መጀመርያ 80ታት እቲ መስተንክርያዊ አሚታብ ካብ 100 ዓቐብ ኣብ ዝኾኑ ፊልምታት ተሳቲፉ እዩ ምስ ከምኒ ፐርካሽ ምሄራ ዝበሉ ዝተናኣዱ ዳይሬክተራት ናይ ምስራሕ ዕድል ረኺቡ እዩ ከምኡውን ብኸምኒ ትሩሽል ሾላይ ቻስሜ ባዱር ዝበሉ ፊልምታት ሕፁይ ሲልቨር ስክሪን ክኸውን ክኢሉ ካብ ተዋስኦ ብተወሳኺ አሚታብ ኣብ ብዙሓት ፊልምታቱ ይደርፍ እዩ አሚታብ ኣብ ፖለቲካን ቢዝነስን ኣብ 1982 አሚታብ ፊልም እንዳሰርሐ ከቢድ ሓደጋ ገጢሞ ነይሩ ደገፍቱ ንኽሓዊ ይጸልዮም ነይሮም አሚታብ ካብቲ ሓደጋ ብሂወት ዋላ እኳ እንተተረፈ ናይ ሞይኡ መንገዲ ክቕይር ግን ምክንያት ኮይኑዎ እዩ ኣብ ቦሊውድ ዝነበሮ ኮኸብነት ኣብ 1984 ኣብ ህንዲ ፓርላማ ወንበር ንምሓዝ ተጠቒሙሉ
ናይ ፖለቲካ ባህጉ ሓፂር ዝዕድሚኡ ኮይኑ ብትጥቢ ዘይተገበረሉ ክርክር ኣብ 1987 ወንበሩ ሓዲጉ ኣብ 1990ታት ኣብ ዙርያ ኣሚታብ ዝነበረ ኣቃለዊ ህዝቢ ካሃስስ ጀሚሩ ነይሩ ግን ናይ ባዕሉ ኣሚታብ ባቻን ኮርፖሬሽን ሊሚትድ ኢንተርቴይንመንት ፕሮዳክሽን ካምፓኒ ዝበሃል ካምፓኒ ብምኽፋት ባዕሉ ሲኢኦ ኮይኑ ዝጀመሮ ኣርእስተ ዜና ክኸውን ገይርዎ መልሲ ናብ ተዋስኦ ኣሚታብ ትክክለኛ ሞያኡ ተኸቲሉ ናብ ዝነበሮ ተመሊሱ ብ1997 ብኤቢሲኤል ፕሮዲስ ተገበረት ማርቲዩዲታ ፊልም ሲልቨር ስክሪን ረኺቡ ኣብ 2000 እቲ በዓል ተውህቦ ተዋሳኣይ ኣብ ህንዲ ብጣዕሚ ካብ ዝተረኣዩ ናይ ቴሌቪዥን ፕሮግራማት ሓደ ምዃኑ ዝተረጋገፀሉ ኮምበንጋ ክሮርፖርት ዝብል ናይ ቴሌቪዥን ሾው ምቕራብ ጀሚሩ እቲ ሾው ካብ ናይ እንግሊዝ ጌም ሾው Who Wants to Be a Millionaire ዝብል ብክሪስ ታራንት ዝፍኖ ዝነበረ ሾው ተወሲዱ ምንም እኳ ኣብ 1990ታትን 2000ን ውሕድ ናይ ቦክስ ኦፊስ ውድቀታት እንተጋጠሞ ኣሚታብ ናብ ዝነበረ ኮኸብ ፊልም ኣክተር ተመሊሱ ብዙሓት ተወሰኽቲ ፊልም ይፈርን ከምኡውን ብባግባን 2003 ካኬ 2004 ፓ 2009 ብዝሉ ፊልምታት ሕፁይ ኢንተርናሽናል ፊልም ኣዋርድ ክኸውን ክኢሉ ግላዊ ህይወት ኣሚታብ ብ1973 ንተዋሳኢ ጃያ ባህዱሪ ተመርዒ እዞም መጻምድቲ ክልተ ቆልዑ ጓልን ወድን ደቆም ኣለዎ ጓሎም ሽቢታ ባቻን ነንዳ ንወናኒ ኢንዳስትሪ ዝኾነ ኒክል ነንዳ ወዲ ጓሉ ነቲ ፊልም ዳይሬክተርን ኣክተርን ራጅ ካፕሪያ ተመርዓ ወዶም ከዓ ኣብሸክት ባቻን ይበሃል ተዋሳኢ ንተዋሳኢት ኣሸዋራይ ራይ ተመርዒ ኣሚታብ ካብ ተዋሳኢነትን ኣቦነትን ብተወሳኺ ግዜኡ ኣብ ግብረ ሰናይ ዕላማ እዩ ዘሕልፎ ኣብ 2003 ንጽቡቕ ክብሪ ኣምባሳደር ዩኒሴፍ ኮይኑ ተመሪጹ ነይሩ ብተወሳኺ እቲ ህቡብ ተዋሳኣይ ካብ ከምኒ ህንዲ ዲልሂ ዩኒቨርሲቲ ግብፂ ኣካዳሚ ኦፍ ኣርትስ ዩኬ ሊድስ ሜትሮፖሊታን ዩኒቨርሲቲ ዲሞንፎርት ዩኒቨርሲቲ ከምኡውን ካብ ኣውስትራልያ ኩዊንስላንድ ዩኒቨርሲቲ ኦፍ ቴክኖሎጂ ናይ ክብሪ ዶክትሬት ተባሂብዎ እዩ ኣሚታብ ባቻን ውሉፍ ሽጋራ መትከኺ ከም ዝነበረን ብ1980 ከም ዘቋረጾን እዚ ድማ ብ2017 ኣብ ዓለም ለኸ ትንባኾ ዘይምትካኽ መዓልቲ ቅድሚ 35 ዓመት ምትካኽ ከም ዘቋረጸ ኣብ ናይ ትዊተር ገጹ ገሊጹ እዩ ኣሚታብ ኣብ ዘለናሉ ዓመት 2019 እቲ ዝዓበየ ሃገራዊ ሽልማት ህንዲ ሲኒማ ዳዳሳብ ፓልኪ ኣዋርድ ተሸሊሙ ብ1999 ተጀመረ ዳዳሳብ ፓልኪ ኣዋርድ ኣብ ህንዲ ሲኒማ ምዕባለን ዕብየትን ኣዝዩ ዓብዪ ኣስተዋፅኦ ንዝገበሩ ልዑል ክብሪ ዝወሃብ እቲ ዝዓበየ ሽልማት ህንዲ ሲኒማ እዩ ዳዳሳብ ፓልኪ ኣቦ ህንዲ ሲኒማ ብምባል ዝፍለጥ ብ1913 ዓ.ም ፈረንጂ ራጃ ሃሪሽቸንድራ ዝብል ናይ መጀመርታ ነዊሕ ሙሉእ ህንዲ ፊልም ዳይሬክት ዝገበረ ህንዳዊ ፊልም ስራሕ እዩ እቲ ሽልማት ዳዳሳብ ፓልኪ ህንዲ ሲኒማ ዝገበሮ ኣስተዋፅኦ መዘከርታ ብስሙ ተሰይሙ እዚ ልዑል ክብሪ ሽልማት ኣሚታብ ኣብ መስከረም 2019 ክዓትሮ ክኢሉ እዩ ብሳት ሂንዱስታኒ ዝፈለመ ኣሚታብ በቲ ረጒድ ድምፁን ኣብ ተዋስኦ ሙያ ብዘለዎ ክብርን ብቐዳምነት ዝፍለጥ ሻንሻው ቦሊውድ ኣብ ኣስታት 5 ናይ ስራሕ ዓማውቲ ኣብ ኣስታት 200 ፊልምታት ዝተሳተፈ ኣሚታብ ኣብ ታሪክ ህንዲ ሲኒማ ዋላ እውን ዓለም ሲኒማ እቲ ዝተናእደን ዝተኸበረን ከምኡውን ተጽዕኖ ሓዳርን ተዋሳኢ ከም ዝኾነ ብሰፊሕ ይፍለጥ ካብ 1970ታት ክሳብ 1980ታት ኣብ ናይ ህንዲ ፊልምታት ብዝነበሩ ዓብላልነት ተጽዕኖ ሓዳርነትን ድማ ፈረንሳዊ ፊልም ዳይሬክተር ፍራንሲስ ትሩፌት ዋን ማን ኢንዳስትሪ እናበለ ይጽዋዕ ነይሩ ካብ ሃገረ ህንዲ ሓሊፉ ብዙሓት ናይ ሰገር ባሕሪ ከም ኣብ ኣፍሪካ ብፍላይ ደቡብ ኣፍሪካ ኣብ ማእኸላይ ምብራቕ ብፍላይ ኣብ ግብፂ ኣብ ዩናይትድ ኪንግደም ሩስያን ክፋል ዩናይትድ ስቴትስን ተኸተልትን ዕዳጋን ኣለዎ ከምኡውን ናይ ኣሚታብ ፊልም ኣብ ኤርትራን ኢትዮጵያን ብበዝሒ ከም ዝረአን ብዙሓት ኣድነቕቲ ከም ዘለዎን ኩልና ንፈልጦ ሓቂ እዩ ኣሚታብ ቅድሚ ናብቲ ሕዚ ዘለዎ ዓብዪ ኮኸብ ተዋሳኣይ ምብፅሑ ኣብቲ ሞያ ብዙሓት ውድቀታት ገጢሞሞ እዮም ቅድሚ ሳት ሂንዱስታኒ ፊልም ብ1999 ዝሰርሕ ኣብ ፊልምታት ክሰርሕ ዘእተወ መመልከቻ ውድቂ ኮይኑ ነይሩ
بتمثالي بخلن ناي هندي راديو تبعات حماق دمتي زلك تباهيلو ناي راديو أقرب خيخون تنتيجي حزقن اتبرتو دمتو أميتاب أزيو خبفتو لهم حدي أميتاب باتشان أبوزحات فيلمتات كم ترى خينون صريح بزعبا أميتاب بزحات مصحف تصحفهم يوم كواتم دما أميتاب باتشان The Legend was بعصر ساعة استحتمه To be or not to be أميتاب باتشان بخلتشحن 4 استحتمه AB The Legend بخلتشحن 6 استحتمه أميتاب باتشان إك جافيت كيم فاندانتي بخلتشحن 6 استحتمه أميتاب The Making of Superstar بخلتشحن 6 استحتمه Looking for the Big B Bollywood باتشان and me بخلتشحن 7 استحتمه خمون باشا تشاليا بخلتشحن 9 استحتمه بتوسخي أميتاب بعلو صحفهم مصحفتي بخلتشحن كلتن Soul Curry for you and me زبل هيوت كم محيز زغل تبع فلسفنا مصحفتي فيه كمون أميتاب كاجانا زبل بخلتشحن كلتن صحف مجرشا أميتاب زعتر مشلماتات كبرتاتن عوتاتن نجلس سيفيلان أوارد زبال بعصر شعات 84 بادما شري بمنجست هندي بخلتشحن حدن بادما بوشن بمنجست هندي بخلتشحن شعاتن Night of the Legion of Honor ناي فرنساي لعل ناي سيفيل شلمات كبري كان منجست فرنساي بادما ويبشن بمنجست هندي ناشونال هونورز دما أودا سامان بمنجستي أوتر بردش ياش بارتا أوارد ناي أوتر بردش لعل كبري دينانت منجشر أوارد President of India Medallion of Honor National Film Award بعصر شعك 9 بلوت تواسعي بأجنبي فيلم بغلتشحن 5 بلوت تواسعي ببلاك فيلم بغلتشحن 9 بلوت تواسعي ببا فيلم بغلتشحن 15 بلوت تواسعي ببيكو فيلم بغلتشحن 10 دراسة بالكي أوار بمنجست هندي زبلون كانت بزحات عوضاتن ونيني بتوسخي إذهبوا بوليوود أكتر أبتم هفات من عالمنا تواسعتي زسرعوا 400 مليون دولار زقمت هفت جنة دلو بزح هاجرا وحاجة سلما يقبري